ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ረቡዕ 9 ሕዳር ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ተቃወምቲ ሰልፍታት ንሓድሽ በጀት መንግስቲ ብትሪ ተቃዊመን። ኣብ ሽወደን ዋጋ ኣባይቲ የንቆልቁል ኣሎ። ኣብ ኖርዌይ ሓድሽ ጅር ኦሚክሮን የስፋሕፍሕ ምህላው ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ድሕሪ እዚ ሓጻር መሰጋገሪ ዝርዝራቱ ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ተቃወምቲ ሰልፍታት ሽወደን ንፈላማይ ባጀት ሓድሽ መንግስቲ ብትሪ ነቒፈን። እዚ ብሰልፊ ዴሞክራሲ ደገፍ ዝረኸበ ጥሙር መንግስቲ ሞደራትና ክርስትያናዊ ዴሞክራስን ሊበራልን ቅድሚ ምርጫ ዝኣተዎም ብርክት ዝበሉ መብጻዕታት ይጠልም ኣሎ ክብል ማሕበራዊ ዴሞክራሲ ተቃውሞኡ ኣቕሪቡ ኣሎ። ቅድሚ ምርጫ ዓብዪ ምጉዳል ከተኣታቱ ምዃኑ ተማባጺዑ ዝነበረ ሓድሽ መንግስቲ ሕጂ ኣብ ፔትሮልን ዲዘልን ጥራይ ምጉዳል ቀረጽ ምግባሩ ብዙሕ ዝምስጥ ኣይኮነን ክብል ኣፈኛ ቁጠባዊ ጉዳያት ሰልፊ ማሕበራዊ ዴሞክራሲ ሚካኤል ዳምበርግ ቅሬትኡ ገሊጹ ኣሎ። ሚኒስተር ፋይናንስ ሽወደን ኤልሳቤጥ ስቫንቴስ ፈላማይ ባጀት ሓድሽ መንግስቲ ብዕሊ ኣፍሊጣ። እዚ ኣስታት 40 ቢልዮን ክሮና ባጀት ጽገና ዝመጽእ ዓመት ዘጠቓልል እዩ ተባሂሉ ኣሎ። መንግስቲ ኣብ ዝመረጾ ፕሮግራማት ባጀት ንምፍሳስ ንወጻኢ ሃገራት ዝግበር ረድኤት ብ7 ቢልዮን ክሮና ከም ዝጎድል ገይሩ ምህላው ስቫንቴሰን ወሲኻ ገሊጻ ኣላ። መጠን ሽቕለት ኣልቦነት ወሲኹ ቁጠባዊ ዕብየት ከኣ ዝሕታለ የርኢ ኣብ ዘለወሉ ኣብዚ ሕጂ እዋን ከምዚ ዝበለ ዓቃባዊ በጀት ምውጻእ ልሙድ ኣይኮነን ክብል ኣብ ሬድዮ ሽወደን ተንታኒ ፖለቲካዊ ጉዳያት ቶማስ ራምበርግ ገሊጹ ኣሎ። ኣብ ዝበዝሐ ከባቢታት ሽወደን ዋጋታት ኣባይቲ ምንቁልቋል ይርኢ ምህላው ካብ ስቨንስካ ማክላር ስታስቲክ እተረኽቡ ሓደስቲ ኣሃዛት ኣመልኪቶም። እዚ ምንቁልቋል ዋጋ ኣባይቲ ብምኽንያት ህሉው ቁጠባዊ ኩነታትን ወለድን ዝተኸስተ እዩ ክብል ኣብቲ ትካል ሓላፊ ቁጠባዊ ትንተናታት ፐር ኣርን ሳንድግረን ሓቢሩ ኣሎ። ዋጋታት ኣባይቲ ናብ ዝተሓተ መጠን ብምውራዱ ካብዚ ዘለዎ ንታሕቲ ክጎድል ትጽቢት ከም ዘይብሉ ሳንድግረን ወሲኹ ገሊጹ ኣሎ። መንግስቲ ሽወደን ዘይሕጋውያን ናይ ቁማር ትካላት ንምውዕዋዕ ዝግበር ንጥፈታት ክእግድ ምዃኑ ገሊጹ። ዕላማ ናይዚ እገዳ ካብ ዕዳጋ ሽወደን ፍቓድ ስራሕ ዘየውፅኣ ማለት ዘይሕጋውያን ትካላት ቁማር ንምዕጻው እዩ ተባሂሉ ኣሎ። በዚ ድማ ዘይሕጋዊ ቁማርን ንዕኡ ዝግበር ናይ መወዓውዒ ስራሕን ብዕሊ ክኽልከል እዩ። ብመሰረት ጸብጻብ ኣገልግሎት ዜና ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ክትባት ዝጻወር ሓድሽ ጅር ኦሚክሮን BF7 ኣብ መላእ ኖርዌይ የስፋሕፍሕ ምህላው ይግለጽ ኣሎ። BF5 ኣብ ኖርዌይ ዓብላሊ ጅር ኦሚክሮን ኮይኑ እኳ እንተጸንሐ፣ ሓድሽ ጅር BF7 ኣብዚ ሕጂ እዋን ብፍጥነት የስፋሕፍሕ ምህላው ኖርዌይ ቱዴይ ኣመልኪታ። ዛጊት 10 ሚእታዊት ኩሎም ሳምፕላት ለበዳ ናይዚ ሓድሽ ጅር ኮይኑ ተረኺቡ ኣሎ፣ ብመሰረት ሓበሬታ ሃገራዊ ትካል ህዝባዊ ጥዕና ኖርዌይ። ዝበዝሐ ህዝቢ ኖርዌይ ክትባት እኳ እንተወሰደ፣ ኣብ መላእ ኣውሮጳ ብርክት ዝበለ ለበዳ ኦሚክሮን ይረአ ኣሎ ክብል ተሓጋጋዚ ዳይሬክተር ጥዕና ኖርዌይ ኤስፐን ሮስትራፕ ንመደበር ዜና ኖርዌይ ኣብ ዝሃቦ ሓበሬታ ኣመልኪቱ። BF7 ከምኡውን ካልኦት ናይ ቅርጺ ለውጢ ብምግባሮም ንዝተኸትቡ ሰባት እውን ክልብዱ ከም ዝኽእሉ እቲ ትካል መተሓሳሰቢኡ ኣቕሪቡ ኣሎ። እምበር ክቡራት ሰማዕትና፣ ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገንና ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።